እዋናዊ መግለጺ መንግስት ትግራይ ኣብዚ ሓለፈ 8 ኣዋርሕ ብጉጅለ ፋሽስቲ አብይ አሕመድ ባዕዳ ወራር ውልቀ መላኽ ኢሳያስ አፈወርቅን ተስፋሕፋሓይ ሓይሊ ክልል መንግስቲ ኣምሓራን ህዝቢ ትግራይ መንነቱን ምብራስ ኩሎም ፕሮጀክትታት ተግባራዊ ብምግባር አረመናዊ ተግባሮም ፈጺሞም እዮም እንተኾነ ግና ህዝቢ ትግራይን ሓየት ሰራዊት ትግራይን መንነቶም ናይ ባህብ ታሪኽ ስለዘይብሎም ሓድነቶም ከም እምነ ዓረ አጠንኪሮምን ተወዲቦምን ስለዝተቃለሱም ጸለእትናም ትግራይ መቕበሪቶም እምበር መዕንደሪቶም ከም ዘይኮነት ሽሾ ሰራዊቶም ተቆሽሚዶም ክወጽዎ ዘይክእሉ ሰብኣውን ማተርያላውን ኪሳራታት ስለዝበጽሖም ሰራዊቶም እኳ ብቕጥዒ ከይጠርነፉ ሓደ ቦጠሎንን ክወስድዎ ኣዳልየምዎ ዝነበሩ ንብረትን አንጠባጢቦም ሃዲሞምን ተብቅዑም ስዕረቶም ንምሽፋን በቲ ሓደ ገጽ ዘይመስል ዓዘር ቆዘር ምኽንያት ክድርድሩ ቀንዮም እዮም መልእኽቶም ድማ ህዝቢ ትግራይ ሕዝውን ንምብራስ ዓጺና ክንውድኦ ኢና ብዝብል ፍጹም ዘርአው ዝኾነ መደረ ይምድሩ ኣለዉ በቲ ካልእ ገጽ ድማ በተናጸል ተኽሲ ጠጠው ኣቢልና ኢና ሰብኣውያን ኢና ዝብል መደናገር ሓሶቶም ከይዋዕለ ከይሓደረም ካብ ሽረ ናብ ጎንደር ዝወስድ ድልድል ተከዘም ኣዕንዮም ኣለዉ እዞም ኣረመኔታት እዚ እኩይ ተግባር ንፈለማ ግዜ ዝገበርዎ ይኮነን ንህዝቢ ትግራይ ይጎድ እዩ ዝበልዎ ኩሉ ከም ዝገብሩ ባዕሎም እናነገሩና ቀንዮም እዮም እዚ ድልድል ከዕንወን ከሎም ንህዝቢ ትግራይ ዝመጽእ ረድኤት ኣብ ዝኣትወሉ እዋን ምዃኑ እዚ ዘርኤካም ሕዝውን ደመኛ ጽላእ ህዝቢ ትግራይ ነዚ ድልድል ዘዕንወሉ ንሸሞንተ ኣዋርሕ ህዝቢ ትግራይ ናይ ምንጻት ፕሮጀክት ጌሮም ዝሰርሕሉ ዝነበሩ ሕዝውን ሓገዝ እኽልን ካልኦት ናይ ንግዲ ምንቅስቓሳትን ንምዕጻው ድልድል ኣፍሪስካ ብጥሜት ክመውት ብተወሳኺ መሬት ትግራይ ብጉልበት ናይ ምውሳድ ዝጀመርዎ ፕሮጀክት ድልድል ብምፍራስ ይቕጽልሉ ከም ዘለው ዘርኢ እዩ እዚ እኩይ ስራሕ ንሓየት ሰራዊት ትግራይን ንመላእ ጽኑዕ ተቓላሳይ ህዝብናን ዝበለጸ ይሕርኖ እምበር ንድሕሪተ ይመልሰናን እዞም ነውራማት ጸለእት ህዝቢ ትግራይ በዚ ጥራሕ ዝምለሱ ስለዘይኮኑም ዕማምና ከም ዘይተወድአ ተረዲእና ሓድነትና ስጢምናን ዝበለጸ ተባዕራሪናን እንደልያ ትግራይና መሊኣ ሓራ ክትኸውን ጸኒዕና ቃልስና ክነበርትዕ ድሕንነትናን ሓለዋትናን ሕዝውን ኣብ ቅልጽምና ምዃኑ ተረዲእና ከም ትማሊ ድሙቕ ዓወት ክነመዝግብን ቃልስና ዝያዳ ክንሐይልን መንግስቲ ትግራይ ጻውዒት የቕርብ ሓለዋትናን ድሕንነትናን ብቕልጽምና ትግራይ ትስዕር መንግስቲ ትግራይ 25 ሰነ 2013 ዓመተ ምህረት መቐለ ትግራይ በትግራይ ዝመጸለዓይ ቀራንተ ዋጋይ በትግራይ ዝመጸለዓይ አሻክተ ዋጋይ በትግራይ ዝመጸለዓይ ቀራንተ ዋጋይ It's
عشقت وجعي تقرأي زمتن دعي قرأت وجعي تقرأي زمتن دعي قرأت وجعي أزايما زمتن دعي عشقت وجعي تأملي كما يعطي دعي يا بنات لا يعطي تأملي كما يعطي دعي سيدي زعيم حيانا نسيت عزل تدلي دلني وتنازع الغلاء سيدي صعبان سلامي دلني وتدرع الأطمالي وأتكلم كتير تدلي عايزي Thank you.
تعالى يا
Ethiopia.